ግድብ ላይ ካሳ ጠየቀች። ይህ ጥያቄ የመጣው ዶናልድ ትራምፕ ለካይሮ አስተዳደር ያዳላ የተባለለትን የላሸማግላችሁ ደብዳቤ ከላኩ በኋላ ነው። ከኢትዮጵያ በራስ የተፈጥሮ ሀብት የመልማት መብት በተጻራሪ አቋሟ የምትታወቀው ግብጽ የብልጽግናው የዲፕሎማሲ ክሽፈትን ተጠቅማ ባለፉት ዓመታት በህዳሴው ግድብና በሌሎችም ቀጠናዊ ጉዳዮች ላይ ክራሞቷን ኢትዮጵያና ጎረቤቶቿ ላይ አድርጋ ቀጥላለች። የዶናልድ ትራምፕ አስተዳደርም ይህንን እንቅስቃሴዋን የሚደግፍ ተግባሩን አላቋረጠም። ከሰሞኑም የአሜሪካው መቸም ኣብ ዓለም ብዙሕ ነገር እንዲና ንሰምዕ ኣብ ዞባናውን ብዙሕ እንዲና ንሰምዕ ሓደ ነገር ግን ናይ ብሓቂ ዘገርም ኩነታት ከም ዘሎ ምግንዛብ የድሊ እዚ ነገር እዚ ድማ ንዓይ ጥራይ ዘይኮነስ ንብዙሓት ካባና እውን ከገርመና ዝኽእል ምዃኑ ኢና ንፈልጥ እንታይ እዮም ዝብሉ ዘለዉ ኢጅፕት ዲማንድስ ኮምፐንሴሽን ኦቨር ጌር ዳሜጅስ ግብፂ ብጉዳይ ናይ ንዝዲጋ ጌርድ ዝበሃል ህዳሴ ግድብ ክትገብር ኢትዮጵያ ብዝፈጠረቶ ዝወረዳ ዕንወት ካሕሳ ክትሓትት ምዃና Oh my goodness ኣትም ሰባት እንታይ ኢና ክንሰምዕ ፅንሕ ኢልናሲ እንታይ ኢና ክንሰምዕ ኢትዮጵያውያን ካሕሳ ይግባአና እንዲዮም ዝብሉ ካብ ግብፂ ሪል ካሕሳ ሕጂ ክመፀኩም ጉዳይ ናይ ካሕሳ ናበይ ገፁ ክኸይድ ከም ዝኽእል ረይዎ ኣታ ንሕና ኤርትራውያን ከዳ እንታይ ኢና ክንብል ኣንታ ግብፂ ዝኣክል ማይ ዝኹሉ ወሲዳ ዝኹሉ ዓዲ ኣልሚዓ ካብ ዓድና ማዕድናቱን ማዩን ገለመለን ከይድዎም እናበሉ ምንን ዝብሉ ኖ ብሰንኪ ዝዲጋ ዝገበርኩሞ ዝወረደና ዕንወት ብቢልዮናት ዝቁፀር ካሕሳ ክወሃበና ኣለዎ ካብ ኢትዮጵያ ይብሎ ጉዳይ ናይ ጌርድ ብወገን ኣሜሪካ ብዶናልድ ትራምፕ ገለን ተደጊፉ ክዕፆ ኣለዎ ጥራይ ኮና ንብል ዘለና እሱ ጥራይ ያኽለናን ኢሎም ታዳ ንሕና ካሕሳ ክወሃበና ኣለዎ ሚድያናቶም ከማን ከም ይብላ ኣሎ ኣነ ግርም ዝብለኒ ናይ ብሓቂ እዚ ዘረባ እዚ ክዕብዶም ከም ዝኽእል ስለምንታይ ከምዚ ይዕብዶም ኣሎ ምክንያቱ መራሕናቶም ከመዩ ኣብዚ ስምዑ and afternoon I take tiny questions. Prime Minister, you said Ethiopia was a beggar nation. Now you said it's feeding others, which is correct. We were a beggar country before. Now we are a rich country, sometimes poor. Both can be true. هذا سبب عيلو زبالة إرتراوي رسس جبراء نعم جمرة international press conference جبراء بإنجليش إندي عيلو أبين تاي كم زاربا يفلتني أتي أبها جروب زع أبها جروب زوج أزلو سلي زفترة زلو كنتاتيو هجي أنت عيلو محليتهم ما جمرة هنا هفتام هجرينا نكالوت كن حجز نخلينا تبلا لغة بغلو نفسنا كيلنا هنا سلزي أبكالك على لماني تهجري هذه إثيوبيا إلكا أين يتحكي لهم حنسب هفتاماتنا حنسب دخاتاتنا كلتي حكي له نعم بمركز كان جاء بعتر زبالة كسحق إليه قرب تسحق عقد You claim Ethiopia is a net wheat exporter, helping other countries. Can you confirm? Big wheat success. We feed others now. Sometimes we get aid and have famine. Proud moment. Ethiopia. You say كلتيو بتحدى غلينا دقة سدينا نخالو نمجب علينا غلينا شيء علينا يبل بتخالي خات ميت سلزلنا غل الرديت كان دلينا كلتي حكيو زي كم زي تا بوليسنا دونالد ترامب أبي أحمد كلتيو وجه بزعبنا بحر سات رايكس معكم من تايب Ethiopia doesn't want war, but you said any means for sea access. Explain. We don't want war, but peace must give sea. Any means peacefully. You call yourself a peace leader. Why drones on Ethiopian regions? How is that peace? We love our people. Some people are enemies, even if Ethiopian. Drones are other countries, not me. Regions were sealed. كم تري وزلهم زرباناتو نت بوليتيكاناتو صبو غير زن صبار غيرهم يا مامتي امزي كل تزبلو افتق بحر ندلينا لولا وافتق بحر ندلينا وققنا ندلينا تبلا الغبها ما يداي كوني بلو وقع ندلينا قن سلام كبحري افتق بحري نحنا نقاصر خمس قالنا له زي دي كون كونتراديكشنز كل البوليتيكا كايداناتو بزن زحلفا 4-5 عامات كاب قدمونكم اندي قن ابزن زحلفا 3-4 عامات قد حدا نصور زخوني ابا محراز غبرو زلو يغنا بتግራይ ዝገብሮ ዘሎ ይኹን ኣብ ኤርትራ ገፁ ናብ ካልኦት ጎረባብቱ ዝገብሮ ዘሎ ተገራጫዊ ኮምፕሊትሊ ማንም ሰብ ክርዶ ዘይክል ግን እቲ ዓለም ካ ኢንተርቴይን ትገብረላ ኣይትግደሰሉን እየ ዘለና ከባቢና ንሱ ዝበለ ይበል ወግ ጥራይ ትጀምር እምበር ህዝብኻ ጨፍጭፍ ኣይግድሰናኒ ድሮና ተጠቀም ህዝብኻ ኣጥፍእ ወላ ሓንቲ ገዳ የለ ዕፅዋ የለ ፀገም የለ ድሌት ከግበር እዮም ዝብልዎ ዘሎ እዚኣ እታ ክውንነት እያ እቲ ዘገረመኒ ክፋል ድማ ኣብታ ናይ ግብፂ ክንምለስ ከለና እዩ እንታይ ይገብርዎ ኣለዉ ግብፂ ካሕሳ ነቲ ጉዳይ ናይ ኒል ኣሜሪካ ጎኖም ክኸውን ጥራይ ዘይኮነስ ካሕሳ እውን ክሓክበና ይብልዎ ኣለዉ እንታይ እስከ ይብሉ ኣለዉ እቶም ቁርብ ርእሲ ዘሎም ኢትዮጵያውያን
እዚ ኩሉ አንጻር ኤርትራ አንጻር ጅቡቲ አንጻር ሶማልያ ንኸዶ ዘለና ኩነታት ምስቲ ቀንዲ ፀላኢና ዲፕሎማሲያዊ ዓቕምናትና ናብኣ ክንዲ ዘተኩር ኣብ ካልእ ስለ ዝሓሸሽናዮ ሕጂ ግብፂ ትገብሮ ዘላ ግብፂ ግን ሓደ ዓይነት ስትራቴጂ ዘለዋ ግብፂ ቀዳማይ ስትራቴጂ ናታ እዚ ዲጋ ጌር ድዩ ንዑ ንምቁፅፃር ድማ ኩሉ ስልትታት ናታ ኩሉ ፀጋታት ናታ ናብ ኣቕኒኣ ትጥቀ ነይራ ኢትዮጵያ ግን ኣከንዲ ቀንዲ ዕላሞም ዝጥምቱ ዘየድልዩ ፀላእቶም ክኾኑ ዘይግቦም ፀላእቱ ገይሩ ይኸይድ ስለ ዝነበረ ሕጂ ግብፂ ብርቱዕ ዝኾነ መጥቃዕቲ ምስ ገበረት ፈጠጥ ጥራያ ኮይና እዚኣ እታ ጉዳይ ናይ ግብፂ ይብሉ ኣሎ ዝኾነ ድሓን ኣብቲያ ዘላ ሪል ዜና እውን ንኸፅል Nile Dam dispute. He has offered to restart US mediation to resolve the Nile water sharing issue. Ethiopia, Egypt and Sudan have been at odds over it for more than a decade now. Over the weekend, Trump posted a letter on Truth Social. The letter was addressed to the Egyptian president, Abdel Fattah el-Sisi, in which ከም ትሪእዎ ዘለኹም እዛ ደብዳቤ ዓባይ ኣዛራቢት ኣርእስቲ እያ ኣብ ልዕሊኡ ድማ ዶናልድ ትራምፕ ኣብዘን ዝመፃ ዘለዉ መዓልትታት ናብ ዳቮስ ናብ ስዊዘርላንድ ማለት እዩ ዓበይቲ ምሁራትን መራሕትን ናይ ዓለምና ዝጋብሉ ዓመታዊ ኣኼባ ኣሎ ወርልድ ኢኮኖሚክ ፎረም ዝበሃል ኣብ ዳቮስ ናብኡ ክመፅእ ስለ ዝኾነ ዶናልድ ትራምፕ ፕሬዚደንት አልሲሲ ድማ ክመፅእ ስለ ዝኾነ ክልቲኦም ኣብኡ ተራኺቦም ብዛዕባ እዚ ጉዳይ እዚ ክዛረቡ እዮም ብዛዕባ እቲ ናይ ቀዛ ናይ ሓደ ፒስ ቦርድ ገለመለ ዝብል ኣቆይሙሎ ብዛዕባ እውን ክዛረብ እዩ ብዛዕባ ካልእ እውን ዝያዳ ግን ምስ መራሒ ናይ ግብፂ ብኣካል ተራኺቦም ብዛዕባ እዚ ጉዳይ ናይ ናይል ክዛረቡ ምዃኖም ተነጊሩ ኣሎ ኣብይ ኣሕመድ ኣይተዓደመ ኣብቲ ቦታ ክርከብ ኣይኮነን ስለዚ መበል ሳልሳይ ግዜኡ ድዩ ገለ ምስ ናይ መራሒ ናይ ግብፂ ዝራኸብ ዘሎ ዶናልድ ትራምፕ ኣብዛ ዓመት እዚኣ ጥራይ ብዝተፈላለየ ኣርስታት ስለዚ ኢትዮጵያውያን ኣብዚ ኣጀንዳ እዚ ኮምፕሊትሊ ዝተረስዑ ሃገር ምዃኖምን ንሳቶም ክኸድዎ ዝኽእሉን ክወስድዎ ዝኽእሉ ስጉምትን ድማ ብፍጹም ንዶናልድ ትራምፕ ሓንጎሉ ከቐይር ዝኽእል ከም ዘይኮነ እቲ ክሕግዞም ዝሓስብዎ ዝነበሩ ኢማራት እውን እንተኾነ ክሕግዞም ከም ዘይክእል ንባዕሉ ኣብ ዲፕ ትራብል ኣትዩሎ ፅንሕ ኢልና ክንሪኦ ኢና ስለዚ እዚ ንሪኦ ዘለና ምንቅስቓስ ዶናልድ ትራምፕ ሙሉእ ብሙሉእ ኣብ ጎኒ ግብፂ ስለ ዘሎ እዚ ድማ ኣብቲ ናይ ቃዛ ዝገበርዎ ኣበርክቶ ኣብታ ደብዳቤ ብንፁር እዩ ዝገልፆ ኣብ ልዕሊኡ ድማ ውልቃዊ ዕርክነት ናይ ዓብዱልፈታሕ ኤልሲሲን ናይ ዶናልድ ትራምፕን ከምኡውን ምስ ህዝቢ ግብፅን ምስ ሃገረ ግብፂ ዘለዎም ሽርክነት ኣብ ግምት ኢኻ ደይጠቕሳ ግን ንኣብይ ኣሕመድ ከም ዝፀልዖ እታ ቀንዲ ንዑ ትግብኦ ዝነበረት ኖቤል ፕራይስ ዝመንጠሎ ሰብ ድሕሪኡ ድማ ክህብዎ ዘይከኣሉ ስለ ዝኾነ ዶናልድ ትራምፕ ድማ ንኣሽቱ ነገራት ናይ ቆልዑ ዝመስሉ ዓበይቲ ነገራት ገይሩ ዝርኢ ስለ ዝኾነ ክሳብ ሕጂ ቂምታ ምስ ነርወይ ዘለዎ ካትሪእዎ ፀኒዕኩም ኢኹም ስለዚ እዛ ጉዳይ እዚኣ ተጠቕሊላ ንኣብይ ኣሕመድን ነቶም ዕሸላት ናይ ፖለቲካ ዝኾኑ ወይ እውን ዕንደራ ናይ ፖለቲካ ዘይምነዎም ብዛዕባ ባሕሪ ናይ ኤርትራ ንግሆም ሸትን ትዛረቡ ዝነበሩ ብዛዕባ እታ እንኳ ኣላትና ከግድቡ ወደቡ ዝበሃል ዝነበረ ምሽ ብዛዕባ ወደብ ክትዛረብ እታ ዲጋ ኢልካ ትፍክረላ ዝነበርካ እውን ኣብ ምንታይ ክትበፅሕ ምዃና ሕጂ ክንሪኦ ኢና ስለዚ ከምዛ ንሪኣ ዘለና ፈጠጥ ይብሉ ኣለዉ they have no plan እዮም ዝበሃል ዘሎ ፕላን ዝበሃል የብሎምን እቲ ጉዳይ እቲ ድማ ናበይ ገፁ ክኸይድ ከም ዝኽእል መብዛሕቶም ሰባት ብዛዕባ እዚ እቶም ሪሊ ኢትዮጵያውያን ነዚ ኩነታት ነዚ ሽግር እዚ ብዕምቆት ዝርድዎ ዘለዉ ኢትዮጵያ ዓብ ፀገም እዩ ከጋጥማ እዮም ዝብሉ ዘሎ ዓብ ፀገም ኣብ ጉዳይ ናይ ኒል ንሓዋሩ ካልእ ዲጋታት ድያ ክትገብር ብዛዕባ ኣጠቓቕማ ናይ ማያ ዝምልከት ንሓዋሩ ዝቕፅል ኤውሮፓዊ ሕብረት ሙሉእ ብምሉእ ኣብ ጎኒ ግብፂ እዩ ዘሎ ዶናልድ ትራምፕ ድማ ሕጂ ብዓብዩ ኣብ ጎኒ ግብፂ ኮይኑ ኣሎ ስለዚ ማንም ኣብ ጎኖም ክኸውን ዝኽእል የለን ካብዛ ጉዳይ ከጥዕኖም ዝኽእል የለን ኣይኮነን ናይ ቀይሕ ባሕሪ ፋንታዚ ሕልምኻ እታ ውሽጢ ዓድኻ ዘሎ ዲጋውን ክትቆፃፀር ኣይከኣልካን ስለዚ ብልፅግና ንኣብይ ኣሕመድን ትዝኸፍአ ከጋጥሞም ዝኽእል እዩ ዘጋጥሞም ዘሎ ዝኸፍአ ከጋጥሞም ዝኽእል እዩ ዘጋጥሞም ዘሎ እንታይ ግን ኢለ ነይራ ናብ ካልእ ግዜ ምናልባት መን ክዝክሮ ብዙሕ ስለ ቪድዮታት ንገብር እምበር ኣብይ ኣሕመድ ዋላ ዲጋ ትጌርድ ዝበሃል ተፈሺሉ ኣብ ስልጣንካ ክትቅፅል ኢኻ እንተኢሎሞ ዝግድሶ ሰብ ኣይኮን ንዑ ተገድሶ እታ ስልጣን እዩ ኣብይ ኣሕመድ ድሕሪ ከፊትካ ሪኢኻዮ ኩላታ ዝሰርሓ ዘሎ ኣብይ ኣሕመድ ብኸመይ ኣብ ስልጣን ይቕፅል እምበር ኢትዮጵያውያን እንታይ ይኾኑ ብዙሕ ዘገድሶ ኣይኮነ ስለዚ እታ ዲጋ ነገራት ተኸሪርዎ በቃ ሕራይ ድሌት ክንግበሮ ክብሎም ዝኽእል እዩ ስለዚ ኣብ ካልእ ጥራይ ገንዘብ ሃቡኒ ነዚ ሃገር ከመሓድራ ዕድል ሃቡን እምበር ገርዲ ይኹን ገለመለ ክብሎም ዝኽእል እዩ ከምዚ ሪሊ ክቃለሰሉ ዝኽእል ወይ እውን በቃ እዚኣ እንተ ዘይኮይና ወላ እገዳ እንተወረደኒ ክብል ዝኽእል መራሒ ይኮነን
ምስ ኤርትራ እኮ ጽቡቕ ዝምድና ነይሮም። ምስ ፕሬዚደንት ኢሳያስ እኮ ቀንዲ ክተናኸል ጀመረ ብኣሜሪካ በዓል ጆ ባይደን ፀቓቒጦም ንኤርትራ ገዲፍካ ምሳና ኩን ሓገዛት ክንገብረልካ ኢና እንተደይ ጌርካ ድማ እገዳ ክነውርደልካ ኢና ዝበልዎን ኢሳያስ ንክትግምጥልዎ ክሕግዘኩም ክእል ክብል ዝጀመረ እዩ። ስለዚ ብዝኾነ እዚ ሰብ እዚ ጌር ይኹን ካልእ እውን ተሪራቶ እታ ነገር ባዕሉ ይፈልጥ ክብል ዝኽእል ሰብ ምዃኑ ዝበዛሕና ሰብ ንፈልጦ ኩነታት እዩ። ናው ኣብይ ኣሕመድ እዚ ሕጂ ንሪኣ ዘለና ሓንቲ ክፋል ናይታ ፀጎም እያ። ኦንሊ ዋን ፓርት እታ ካልአይቲ ክፋል ነታ ንሱ ኣሚንላ እዚ ኩሉ ዕንደራ ዝገብር ዝነበረ ሃገር ዘጋጥማ ዘሎ is the other part of the problem. It was a banner year for the United Arab Emirates, a year when victory seemed all but assured and the political masterminds of Abu Dhabi seemed truly unstoppable. In Sudan, the Emirates backed rapid support forces had engaged in some of the darkest acts known to mankind, and the Emirates had gotten off with hardly a slap on the wrist. In Yemen, a rebel group called the Southern Transitional Council had taken over nearly the entire country, with the Emirates' help capturing oil, thwarting ሕጂ እንታይ እዩ ዝብል ዘሎ ኣብዚ 2025 እቲ ዓመት ኢማራት ኣባይታ በቶም ፕሮክሲ ስትራቴጂ ናታ ቶም ፕሮክሲስ ናታ ዝበሃሉ ከም ትሪእዎም ዘለኹም ኣብዚ ንሪኦ ዘለና ማለት እዩ ኣብ ሊብያ ይኹን ኣብ የመን ይኹን ኣብ ሱዳን ይኹን ኣብ ሶማልያ ይኹን በቲ ናታ ፕሮክሲ ስትራቴጂ ዝበሃል ኣባይታ ብዙሕ ዓወት ትጎናፀፍ ነይራ ክትመስል ትኽእል እያ። ኣብ ፖለቲካን ኣብ ዲፕሎማስን ከምኡ ድማ ኣብ ኣእምሮ ናይ ደቂ ሰባት ግን ዘይሃስስ ምስሊ ንሓዋሩ ዘይርሳዕ ሕማቕ ስእሊ ሕማቕ ስምብራት ገዲፈ እያ። ኣብ ልዕሊ ሱዳን ትፈፅመቶ ኣብ ልዕሊ ሊብያ ትፍፅሞ ዘላ ንሶማልያ ትገብራ ዘላ ኣብ ልዕሊ ህዝቢ የመን ዝገበረቶ ፀኒሕ ኢለ ክሪአኩም እየ ክንምንታይ ገበና ትፍፀም ነይሩ ብምሉኡ ኣብ 2025 ክረአ ጀሚሩ ኣብ 2026 ድማ ኢማራት ናይ መወዳእታ ጉድናታ ዝወፀሉ ዘሎ ዓመት እዩ። ስለዚ እቲ ብፕሮክሲ ጌርካ ኣብ ኣፍሪቃ ዝሓየለ ሃገር ኣብ ዓለም ድማ ገለ ካብቶም ዝሓየሉ ንክትከውን ዝተገበረ ፕሮጀክት ናይ ኣቡዳቢ ወይ እውን ናይ መሓመድ ቢን ዛይድ መርሕነት ማለት እዩ ኣብ 2026 ሕማቕ ኣወዳድቃ ክወድቕ ይረአ ኣሎ ዝበሃል ዘሎ ኣዝዩ ሕማቕ ኣወዳድቃ ነቲ ሕማቕ ኣወዳድቃ ናቱ ስዑድያ እታ ቀንዲ ተሓታቲት እኳ እንተበልና ወላ እቲ ዓለም ከማን ከም ተሰልበጠቶም በዚ ረአዩ በዚ ናይ ሱዳን ንጀምር እንታይ ይበሃል ኣሎ ኣብ ሱዳን እዚያ ንስ መጀመርያ The situation in Darfur has darkened even further. Darfuris, as we speak, are being subjected to collective torture. The fall of al-Fasher to the RSF has been accompanied by an organized, calculated campaign of the most profound suffering, targeting non-Arab communities in particular. Rape, arbitrary detention, executions, mass graves, all perpetrated on a massive scale. እዚኣ ትሪእዋ ዘለኹም ካበይ ዝመፀ እዩ ዝሓበሬታ እንተልኩሞ ካብ ኢንተርናሽናል ክሪሚናልስ ኮርት ዝበሃል ናይ ገበን ናይ ኩናት ገበናት ዝኣሊ ቤት ፍርዲ ማለት እዩ ሓደ ኣገዳሲ ክሲ ኣብ ልዕሊ መን ይመፅእ ኣሎ ኣብ RSF ነቲ RSF ዝበሃል ዘሎን ንዑ ስፖንሰር ዝገብር ዘሎ UAE እውን ኣብቲ ክሲ ኣትዩ ኣሎ። ስለዚ እዚ ኣብቲ ዝለዓለ ደረጃ ክድይብ ከሎ ጉዳይ ናትካ ኩነታት ናትካ ፀገማት ንስኻ ዝፈጠርካዮ ኣብ ዝለዓለ መጋባያታት ክዝረብ ከሎ ICC ንእስራኤል ንነተንያሁ ከሲስዎ ክትብሉ ትኽእሉ እዮም። እስራኤል ግን ኣሜሪካ ስለ ዘጥሓነቶ እምበር እቲ ክሲ ብICC ዝተገበረ ንሓዋሩ ኣብ ልዕሊ ነተንያሁ ኣሎ እዩ። ወላ እኳ ኣብ ጉዕዞናቱ ኣብ ሂወቱ ብዙሕ እንቅፋት ተገበረሉ ሽምካ ንሓዋሩ ዝፅየቐሉ በዚ ቤት ፍርዲ እዚ ምክንያቱ ወላ እውን መቕፃዕትን ተደይ ኣሰረካ ተደይ ሃረመካ ሽምካ ግን ንሓዋሩ ከም ፅየቕ እዮም ዝገብሩ። ስለዚ እዚ ICC ዝበሃል ክሪሚናልስ ኮርት ንመራሕቲ ናይ RSF ዝገበርዎ ብዓመፅ ብኣዝዩ ዘስካሕክሕ ኣብ ልዕሊ ህዝቢ ዳርፎር ብፍላይ ኣብ ልዕሊ ፀለምቲ ዝገበርዎ እዚ ክሲ ይግበር ኣሎ። እቲ ክሲ ድማ ብቐጥታ ምስ ንRSF ዝኸስስ ኣብዚ እዋን እዚ ብቐጥታ RSF መን ከምኡ ከም ዘግብሮ ዘሎ ስለ ዝፍለጥ ናብ ኢማራት ዝለግብ ጉዳይ እዩ። ስለዚ ኢማራት በዚ ክሲ እዚ ቀጥታ ተፀላዊት እያ። ወላ እኳ ካብኡ ክትሃድመሉ ትኽእል መንገድታት ትፈጥር እንተላ ብቐጥታ ክትፅሎ ትኽእል ሃገር ምዃና ምግንዛብ የድሊ። ስዑድያ ወይ እውን ህዝቢ ሱዳን ወይ እውን መንግስቲ ሱዳን ወይ እውን ገለ ውሕዳት ኣይኮኑ ዝኸስዋ ዘሎ ኣብ ዓበይቲ መጋባያታት ክትክሰስ complete impunity. Our response to this must not be mere platitudes here in this chamber, but must represent real action on the ground.
As reflected in my report, the Office of the Prosecutor is working intensively, collecting evidence, accelerating its investigations together with affected communities, both with respect to crimes committed in Al Junaina, in West Darfur, and in Al Fasher, in North Darfur. Mr. President, Excellencies, based on information and evidence collected by the Office in this reporting period, including video, audio, and satellite data, it is the assessment of the Office of the Prosecutor that war crimes and crimes against humanity have been committed in Al Fasher. ስለዚ ከም ትሪእዎ ዘለኹም እቲ ክሲ ስፍሕ ዝበለን ከቢድ ክሲ ክኸውን ከም ዝኽእልን እቲ ናይ RSF ሓላፊ ሓመዳን ደጋሎ ኣበይ ዝቕመጥ ዘሎ ሕመቲ ኣብ ኢማራት እዩ ዝቕመጥ ዘሎ ስለዚ እዚ ክሲ እዚ ንዕዑ ነቶም ዓበይቲ ሓለፍቲ ናይ RSF እንድሕሪ ኢምፕሊኬት ገይርዎም ወይ ብኡ ተተኸሲሶም ኢማራት ነዞም ሰባት እዚኣቶም ንኽተረክቦም ክትግደድ ትኽእል ትኸውን እያ I don't know ኣብቲ ናይ ICC ሲግኒቶር ድያ ድፈረመት ድያ ኣይፈረመትን ኣይፍለጥን እዩ ግን ምንቅስቓሳት ናቶም ግን ዓብይ ሽግር ክገጥሞ ከም ዝኽእል እዚ ንሪኦ ዘለና ኩነታት ድማ ከቢድ ክኸውን ከም ዝኽእልን ነቲ ሽም ናይቲ ኢማራት ዝበሃል ድማ ኣብ ዓብይ ስምብራት ክእትዎ ከም ዝኽእል እዩ ዝንገር ዘሎ ምክንያቱ RSF በይኑ ከም ዘይገበሮ ማንም ዝፈልጦ ሓቂ ስለ ዝኾነ እዚ ድማ እንታይ ይብሉ ኣለዉ ካልኦት ካብ ኢማራት ዝወፁ ዘሎ ሓበሬታ ኣዝዩ ብዙሕ ሓበሬታ እንድዩ ሓደ ካብቲ ብፍላይ ስዑድያ ዓብይ ፀቕጢ እንድያ ትፈጥር ዘላ ኣብቲ ሃገር ዓብይ ፀቕጢ እያ ትፈጥር ዘላ ገለ ካብቲ ትፈጥሮ ዘላ ፀቕጢ ድማ እንታይ ዝፈጥር ዘሎ ኣብ ውሽጢ ኢማራት ዓብይ ሽግር ኣጋጢሙ ከም ዘሎ እዮም ዝነግሩ ዘለው ምክንያቱ እቲ ኢማራት ዝበሃል እዚኦም ሸውዓተ መራሕቲ ኣብ መንጎ ዘለው እዮም እቶም መራሕቲ ናይ ኢማራት እቲ ዝዓበየ ካብቲ ኢማራት ኣቡዳቢ እዩ ስዑድያ ሕጂ ክትከስስ ከላ UAE ኢላ ኣይኮነትን ትኸስስ ዘላ ኣቡዳቢ ኢላ እያ ትኸስስ ዘላ ኩሉ እቲ ዘረባ ካብ ስዑድያ ዝፍነ ዘሎ ናብ ኣቡዳቢ ጥራይ ዘቕንዐ እዩ ዱባይ ትንከፍኒ ዘሎ ሻርጃ ትንከፍኒ ዘሎ ራሰል ኸይማ ዝበሃል ኣሎ ፉጅራ ዝበሃል ኣሎ ካልኦት ኣለዉ ስለዚ ብፍላይ ገሊኣቶም ድማ ጠቕላላ ኣብዚ ጉዳይ እዚ ኢዶም ሃገሮም በዚ ጉዳይ እዚ ክጥቀስ ኣይደልን እዮም ዘለው ሃገራት እስላም ኣብ ምዕናው ሃገራት እስላም ኣብ ምፍራስ ንህዝቢ ሱዳን ማለት ንኢማራት ብዙሕ ፅቡቅ ዝገበረትላ ሃገር እያ ነይራ ናይ ቀዳማይ ጀነራል ናይ ኢማራት ሱዳን እዮም ምሂሮሞ እዮም ዝበሃል ወታደራዊ ሓይሊ ናይ ኢማራት ብዓብዩ ዘለዎም ዝበሃል ኣብ ምህናፁ ሱዳን ዓባ በርክቶ ገይራ ስለዚ ሱዳን ነዚኣቶም በዓል ፅቡቅ ውዕለቶም ክነሳ እዚ ነገር እዚ ክትፍደ ከላ የመን ኣብ የመን ዝግበር ዘሎ ኣብ ሊብያ እውን ዝግበር ዘሎ ኣብ ሱርያ እውን ዝግበር ዘሎ ከምኡውን ኣብ ሶማልያ ዝግበር ዘሎ ኩሉ ክትሪኦ ከለካ ኢማራት ብዙሕ ፀገም ከጋጥም ከም ዝኽእል ዝንገር ዘሎ ብዙሓት ከም ዝብልዎ ዘለው ኣብ ውሽጣዊ ፀገማት ናይ ኢማራት ብፍላይ ሚድያ ናይ ስዑድያ ዝብሎ ዘሎ ሓቅነቱ ምስ ግዜ ዝረጋገፅ ኮይኑ ብርቱዕ ዝኾነ ተቃውሞታት ከም ዘሎን ኣብ ዝኾነ ይኹን ግዜ ናብ ደገ ገንፊሉ ክወፅእ ከም ዝኽእል እዮም ዝብሉ ዘለው ገለገለ ቪድዮታት እውን ረሊዝ ዝገብሩ ኣለው ምብኣስ ከም ዘሎ ይበኣስ ከም ዘሎ ዘይምርድዳእ የጋጥም ከም ዘሎ ኣብቶም ኢማራት ብዙሕ I think እቲ ኩነታት ፅቡቅ ከም ዘየለ ዝገልፅ ሓበሬታታት ኣሎ እዮም ዝብሉ ዘለው ወላ ባዕሎም ዝሰርሕዎ እውን ክኸውን ይኽእል እዩ በዚታት ሚእቲ ካብ ሚእቲ እዚ ኩነታት ከምዚ ዘሎ ኢልና ክንዛረብ ኣይንኽእልን ኢና ሓደ በሉ ካልኣይ ስዑድያ እቲ ዝበርትዕ መጠንቀቕታ ኣመሓላሊፋ ኣላ ዝበርትዕ መጠንቀቕታ እንታይ እቲ መጠንቀቕታ إمارات اتخاذ الخطوات المأمولة للمحافظة على العلاقات الثنائية هذا بيان وزارة الخارجية نهار 30 من ديسمبر وبعد ساعات قليلة عاد مجلس الوزراء ليؤكد الدعوة لكن حكومة أبو ظبي ذهبت في اتجاه آخر نظمت عملية تهريب للمطلوب من العدل اتخاذ الخطوات كم تري وزلهم ناي سعود عرب ميديا حقراو ميديا مالتيو ሓደ ኣገዳሲ መጠንቀቕታ የሕሊፉኹም ዘሎን ንኢማራት ድማ ብዝፀንዐ መንገዲ ይኸሳ ከም ዘሎ ኣብዚ እውን ብፅሑፍ ረኺበ ነይራ ብዙሕ ቸገረ ነይራ ስለዚ ሳውዲ አረቢያ issues a stern message to the UAE warning that if Abu Dhabi continues on the same path Saudi Arabia will take strict and decisive measures potentially beyond what is currently imagined ስለዚ ስዑድ ዓረብ ኢማራት እትቕፅሎ ዘላ መንገዲ እትትኸሎ ዘላ መንገዲ እንተዘያቋሪፃ ከቢድ ስጉምቲ ክትወስድ ከም ትኽእል እያ ትነግር ዘላ ከቢድ ስጉምቲ ክትወስድ ከም ትኽእል ድማ ይፍለጥ እዩ ምክንያቱ ስዑድ ዓረብ ብዙሕ ለቨሬጅ ዘለዋ ኣብቲ ከባቢቲ ስለዚ ኣብ መንጎ እዚኦም ሓይልታት ዘለዉ ኢማራት እንታይ ክትገብር ጀሚራ ኣላ ሓደ ካብዚኣቶም ኩሎም እቶም ኢማራት ትኸፍሎም ኣክቲቪስትስ ኣብ ኩሉ ዓለም ዘለዉ ማለት እዩ
بإمارات زمولو زبلو حيلتات كلهم أنصار سعودية نخصحفو تقددهم كم زلا زر ملكت له حدا كابو إذا تري وزلهم توني روبنسون زبال إنجليزاو كينو أب يوكي زغمتيو بوليتيكانيا يوكيو بعل إلى ماسك زدقفو قاليهم نيرم نتي زلو منقسن مغيار ما بزوح اكتيفيتي زقابريو جي تريلو صدتنا إسرائيل أمريكان كفرس زخل حدنت أمونغو سعوديان باكستان تركون يقبرالو سعوديا دما نتكونتات ناي أبزو تري واللهم أبزي تعرفوا زلو مالتيو انتاي زبل تبلغت النوح زبل خوينو السودان ون جنزب تحقس كم زلا هذا 5 بليون أسوار كاب باكستان جزيان السودان نسراويتنا السودان مس مسلم برادرهود ركب على لود زبال تارجع كلها تابوس نسجير وزلو إمارات تتكمل زربا بوجيرا توصل زخانتايو محمد بن زايد نهي إمارات مراحيو عبد سقطا قاتي موكم زلو يزنقر زلو عبد سقطي تسقط دما بزحات هجرات أبغون السعودية خمسة لوا يزنقر زلو السعودية دما كم زت جبرو زلا بنجر ناي بأسط رايدي كونه تكونتات ببوليتيكا درجة أبزلاتكم حنتك بكمي because there's so many information نيناي أبسينا نيناي كنقدف كمان كبيديو هذا كابو نابنا تزرعيوه أمي سعود عرب أب جدف برتعزخونه دبلوماسياوي كردم أتيا كم زلا زخا مس أمريكا كتصالة الرهب كم زلا direct communication مس منيستر ودياتوس أين أمريكا ماركو روبيو سلام انتهي ماركو روبيو أقد حساب زقود دحري لكم ماركو روبيو إمارات قبرو زلا حماق أيفتوني ترجعون لهم أبزي أقد أسنت بيها ولا قوى إسرائيل صبغ من قصص عرب للماركو روبيو انتلوا كمون قبل دونالد ترامب إمارات قد نسرائيل ون زي تكم أكايدا كم زلوا يفلت نسرائيل دي تكم أمريكا نربحنا أمريكا دما بعبي يزقد أكايدا تخيد كم زلا زي دما مس إيران زلوا ركب ما ينقدر ركب مس حوت زلوا ما ينقدر ركب أبزا حقرات مفراس زقبروا زلوا أستواتو أمريكا تدلي نجر مالتها يكون أمريكا زبز حقرات أفتح قطص رايو لذي السودان كتفرسنا أمريكا بفلوي زربح ما يكون إماراتي زربح نيرو أمريكا بفلوي كاب أمريكا تدلي ما يبي السودان راشان خيط أطوي دليوم كالي دليوم جن زي إمارات قبل زلا السودان نربحنا يجبسي بقت تاز تنكف نربحنا السعودية بقت تاز تنكف تانرق أتنا يكرنا في كلمة زلا على حدا قاعد فتر أجر جرند قبل الشبران نخم عبد ما أفضل جز خفت نزي أمريكا تدلي ስለዚህ ኢማራት خد زلا نأمريكا بزح جزء challenge ياخذ قبراز أنيها ስለዚህ أبزوان زي بتاع كايداناتا ببزح من قدي check out يخون له سعودية دما بتتخكل من قديها تبده زلا يزبال زلو هذه أبدا هنا سعودية دما انتهي فترة له بأمريكا وندقافلو بأوروبا حبرت دقافلو بخلاتهم دقافلو ስለዚህ تي كونتات ني سعودية مور دقف كم تركب كجبرا خلو ني إمارات قد مور تنصلو كم زقات ما يجبرالو أسواي دما نافند غيدو هندبت سترني ويون أبغني كم زلها ملكة جبرا اللي زعينته أكايدا يخيد على محمد بن زايد زلو وزلو زي أرسزي ببزح من قدك الرز غليو كالب أقدر أسمع بالي أبزو وانزي أمون جزيوم حيلتات كابز في الطرز زلو على ملو تزارب زلو أب يمن زقاتم زلو كنتاتيو أب يمن زقاتم زلو قداي كان تاي قاتم اللي يبلو مجمريا كيناتنا يمن كلنا نفلتو خينو أب يمن برتع زخوني بوليتيكاو كلولاو أقاتم كم زنبر الذكر كوينو حجد ما أب تهجرت زتري وزلهم زبحال زلو مالتيو breaking Yemen's official TV exclusively publishes the first images of UAE explosive and assassination tools found at the site. لذي ناي إمارات ناي مفنكلا منقصديو ولا مدكعتن مقبار قاموا له مسارحيتات بحقراوي تلفزيون ناي يمن كمستمع حلالفه إن نرزلنا. سلذي يمن بزح نجارات أب يمن بزح ما نجاري كايت كم زنبرة قد ما عمد مخلط عمد قد مي حمشت عمد عبيلو زي international تهذب له ناي 7 مسالات أمستي international زبال إمارات فلوي مع سرتنا جبرت حزب الساقة 5 لا زول كسوتي نيرو BBC أبز جبرت دوكومنت أردما بزح قبل علي يمنويان شجري قاتم كم زنبرة يزارب نيرو جرما إمارات تقليل أصله تسوقت كم تري وزلهم بالتلفزيون دوت وصلوا
ሚድያ ናይ ስዑድያ ድማ ብብርቱዕ መንገዲ ጉድ ናይ ኢማራት ንምቅላዕ ቀጠልያ መብራህቲ ከፊትሎ ስለዚ እዚ ትሪእዎ ዘለኹም ብዙሕ ሕማቕ ነገር ኣብቲ ሃገር ይርከብ ከም ዘሎን ኢማራት ህያብ ጊፍት ማለት እዩ ልዑል ጥንቃቐ ዘድልዮ ምዃኑን ብብዙሕ መንገዲ ሓደጋ ክፈጥር ዝኽእል ንብረት ኣብ ተፈላለየ መኻዚኖናቶም ከም ዝተረኽበ እዮም ዝነግሩ ዘለዉ እዚ ብቴሌቭዥን ዝተመሓላለፈ እዩ ኢማራት እንታይ መልሲ ይባ ጃሃበቶ መልሲ ድማ ክንርኢና ምክንያቱ ብክልቲኡ ሳይት ክንርኤ ዝደላነ ሓደ ዝበሎ ወይ እውን ሓደ ወገን ዝሃቦ ጥራይ ምዝራብ እውን ርትዒ ስለዘየንፀባርቕ ስለዚ ኣብዚ እንተሪኢኹሞ ሚኒስትሪ ምክልኻል ናይ ኢማራት መልሲ ሂብ እዩ እሱ ድማ ስቴትመንት ኢሹድ ባይ UAE ሚኒስትር ኦፍ ዲፈንስ ነዚ ነገር እዚ ነዚ ኣብ ቴሌቭዥናት ኣብ ሚድያ ዝወፅእ ዘሎ ካቴጎሪካሊ ሙሉ ብሙሉ ጌጋ እዩ ነፂጋቶ ብምሉ ማለት እዩ and ንሽም ናይ ኢማራት ንምብልሻው ዝግበር ዘሎ ኣካይዳ ምዃኑ ድማ ጠቂሶም ማለት እዩ ጂቲ ፖለቲከኛታት ናይ ኢማራት ናይ የመን ነዚ ጉዳይ እዚ ብተደጋጋሚ ክገልፅዎ ይዝርአ ዘሎ ከም ትሪእዎ ዘለኹም ብመንገድቲ መርሕነት እውን እንትኾነ ዝግለፅ ዘሎ እዩ ግን ኢማራት ድማ እዚ ጉዳይ እዚ ንሕና ይወዓልናዮን ንዓና ንሽምና ንምብልሻው ዝጥቀምሉ ዘለው ድራማ እዩ ብምባል ነፂጋቶ ኣሎ ማለት እዩ ሶ ኣብ መንጎ ክልቲኦም እዩ ዘሎ እቲ ሓቂ ኣበይ ከም ዘሎ ቀሲልና ክንርዮ ንኽእል ብሓፈሻ ግን ኢማራት ብዘይርትዓዊ መንገዲ ትኽሰስ ከም ዘላ እያ መልሲ ትህብ ዘላ ካልእ ብፍላይ ኣገደሲ ኣካውንታት ናይ ስዑድያ ነዚ ናይ ኢማራት ጉዳይ ብሲሪየስሊ እዮም ኤክስፖዝ ክገብርዎ ዓጢቆም ዘለው ስዑድያ ድማ ዳርጋ ንኢማራት ኩሉ ትኸዶ ዘላ መንገዲ ይርእይዎ ኣለው ወላ እኳ ኣብ ሙሉእ ብሙሉእ ናብ ዲፕሎማስያውን ቁጠባውን ወተሓደራውን ኮላይ ባእሲ ክኣትው ይደልዩ እንተዘየለው ኢማራት ግን መሊሳ ንስዑድያ ክትቅርቅራ ትኸዶ ዘላ መንገዲ ትዕግስቲ ናይ ስዑድያ ይውድእ ከም ዘሎ እዩ ዝንገር ዘሎ ኣከባቢና ድማ ዓብይ ራሚፊኬሽንስ ዓብይ ፅልዋ ክህልዎ ዝኽእል እዩ ሓደ ኣካውንት ኣብዚ ዝበሎ the UAE Ministry of Defense issued a confused statement in response to Yemen government's findings denying three established facts that the UAE left explosives assassination tools and operated secret prisons ስለዚ ሰለስቲኡ ክስታት ጭብጡ ዘለዎ ክነሱ ንሰለስቲኡ ሓደ ተተኳሲ ነገር ከም ዝገደፈት ከም ዝተሓዘ ናይ ኢማራት ከምኡ እውን ንጭውያ ትጥቀመሎም ዝነበረት መሳርሒ ከም ዝተሓዘ ሳልሳይ ድማ ሕቡእ እስር ቤታት ከም ዝነበራ ስለዚ ironically the statement was poorly written contained multiple language errors in Arabic and even contradicts itself on the date of its alleged full military withdrawal ስለዚ ብዙሕ ጌጋታት ኣብቲ ፅሑፋት ኣብቲ ዝሃብዎ መግለፂ እውን ናይ ቋንቋ ይኹን ናይ ካልእ ጌጋታት ነይሩ anyway UAE claims are easily rebuted below is my concise point response እዚ ኢማራት መሊሳቶ ዘላ መልሲ ጌጋ ናቱ ወይ እውን ቅቡል ከም ዘይኮነ ዘርኢ ነጥብታት ሓደ ይብል ኣሎ the presence of weapons in a facility under full Emirati military control for years establishes direct responsibility not a single round of ammunition could enter without an Emirati decision ስለዚ ሓደ እቲ ተታሒዙ ዘሎ ንብረት ሙሉ ብሙሉ ኢማራት ተቋፅሮ ኣብዚ ንብረት ቦታ ዝተረኽበ እዩ ስለዚ ኣብዚ ቦታ እዚ ካልእ ሓይሊ ልዕሊ ኢማራት ሓይሊ ዘለዎ ሒዝዋ ኣትዩ ክትብል ኣይትኽእልን ኢኻ ስለዚ ወላ እውን ትሒዝዋ ኣትዩ ሓላፍነት ተሓታትነት ናትካ እዩ ክልተ the Saudi statement and accompanying intelligence reports documented the transfer of weapons from Fujra to Al Rayyan ዝበሃል ቦታ ማለት እዩ airport shortly before the claimed withdrawal directly refuting the UAE's denial ስለዚ እዚ ኣፅዋር እዚ ድማ ድሕሪ እቲ ትእዛዝ ንኽትወፅእ ዝተኣዘዘትሉ ዝመፀ ምዃኑ እውን ፅቡቅ ዝኾነ ጭብጢ ከም ዘሎ እዮም ዝነግሩ ዘለዉ እቲ ህልቕ ትሪእዎ ኣለኹም ክንምንታይ ሓቅታት ይወፅእ ኣሎ ቁጥር 3 the explosives were left deliberately to enable allied militias ስለዚ እቲ እዚ ተተኳሲ ነገራት ንመን ተዋሂቡ ነቶም ምስኦም ዝሰርሑ ዝነበሩ ዕጡቃት ሚሊሻ ንሳቶም ተጠቂሞም ንዝኾነ ይኹን ፀላኢ ንኽጥቀምሉ ዝመፀ ምዃኑ ስለዚ እዚ ድማ ኣብ ስርሑ ከይበፅሐ ከሎ በቶም ናሽናል ሺልድ ዝበሃሉ ሰራዊት መንግስቲ የመን ብስዑድያ ዝድገፉ ባእታቶም ከም ዝተሓዘ ኣርባዕተ a genuine withdrawal removes its weapons storing explosives in underground facilities proves the intent was to sustain chaos not stability ራብዓይ
ሓደ ሓይሊ ካብ ሃገር ውፅኣት ተባሂሉ ክወፅእ ከሎ ኩላ ኣፅዋራቱን ንብረቱን ጠርኒፉ ክወፅእ ዝግባእ ኣብ ኣንደርግራውንድ ሓቢእካ ምትራፍ ግን ነቶም ምልሻናትካ ንስኻ ምስ ወፃእካ ድሕሪኻ ንኽጥቀሙሉ ዕላማ ስለ ዝነበረካ እዩ ዝብል እዩ حقنا زلوا سنة مقوتوني. Secret prisons have been well documented for years by official UN. لذي ناي حبو ناي مستير سربيتات كم زنا برام دما بنا UN من قدوم سرقاقة common reports from international human rights organization بحفجة اتكسي نطبي نتي إمارات كتنطقوت في التنزالة كون زخل كم زي كوني يوم زخصو زلو لذي انتهينا عزاب زلنا أمونغوز يوم حيلتات زلو أفلالاين بأسن برتع سرد زلون ناب بزح معازنات كخيد زخلني نرزا لنا حجي نحنا أبتزو بازلنا كابزي بأسنا يزوم حرامز زلو እንድንወጣ ያደረጉን ጠላቶች ከባህር በር እንድንወጣ ያደረጉን እነሱ ናቸው። እኛ ተሳስተን ተባብረን ሊሆን ይችላል። የኛ ልጆች ተሳስተው ትብብር አድርገው የባህር በር ጥቅም ያልገባቸው በወጣትነታችን ተቀስቅሰን አምነን እኩልነት መስሎን ትብብር አድርገን ሊሆን ይችላል። ዋነኛው የአጀንዳ ባለቤት ኢትዮጵያን የባህር በር የማሳጣት አጀንዳ ባለቤት ግን ታሪካዊ ጠላት ነው። አሁንም ቀጥሎበታል። كم تري وزلهم نتاتأكلنيا مثل ناتو كيروم قريصم I think ኤርትራውያን ከኮኒ ተርፍኒም ወላፋንም ዝገብሩ ወዘሉ አይፈልጥኔ كم تري وزلهم ቶም ተጋሩ የርግጽ ኣለኹ ኢሉ እንዲሁ ተጋጊዮም ከይተረድኦም ዝገበርዎ ክኾኑ ኩሎም ኤርትራ ክትግንጸል ክገብሩ ከለዉ እዮም ዝብሉ ዘለዉ ኤርትራ ካብ ቀደሙ ምሳኹም እውን ዝሕብራ ይነበራን ብሓይሊ ተጎቢጣ እያ ነይራ ንዝግባእ መሰረት ሰውሳነ ድማ መጀመርያ በቕልፅማ ጽቡቕ ጌርና እንደግማ መጀመርያ በቕልፅማ ያረኺባቶ ካባኻትኩም ብድንጋጼ ወይ እውን ተረዲእኩም ዝገበርኩም ኣይኮነን ነቲ ብጎነፅ ብዓመፅ ሲኢናቶ ዝነበረት በቕልፅማ ኣረጋጊፃቶ ደጊማ ድማ ብፍትሓውን ሕጋውን መንገዲ ድማ ሪፈረንደም ጌራ ነቲ ጉዳይ ነቲ ምዕራፍ ተዓፂያቶ ስለዚ ባህር በር ክትብሉ ነታ ዴጋኹም ክትከስርዋ ኢኹም ብዓብዪ እውን ሃገርኩም እውን ክትከስርዋ ከም ትኽእሉ ምግንዛብ የድሊ ግብፃውያን ድማ ከምዚ ንሪኦ ዘለና ኣፍ ደገ ባሕሪ ካሕሳ ናይ ታሽማሕቡና ክብልኩም ከለዉ ሓቆም እዮም ለህዳሴው ግድብ የጻፉትና ከካርቱም እና ከካይሮ በደስታ የሚል ምላሽ የተሰጠው ደብዳቤ የዚህ ቀጣይ ክፍል ነው። አሁን የተሰማው መረጃ ደግሞ ግብጽ በግድቡ ላይ ካሳ መጠየቋን የሚጠቅስ ነው። የግብፁ የውሃና መስኖ ሚኒስትር ሃኒ ስዋሌም ኢትዮጵያ በታላቁ የኢትዮጵያ ህዳሴ ግድቧ በግብጽና በሱዳን ላይ ላደረሰችው ጉዳት ካሳ መክፈል አለባት ሲሉ ለሀገሪቱ ፓርላማ ተናግሯል። ኤግዛክትሊ ስለዚህ ግብፃውያን ሸለል ክብልኹም ዝኽእሉ ሃገር ኣይኮኑን ስለዚ ንዓና ካሕሳ የድልየና ኣሎ ብሰንክቲ ዕንደራኹም ዝኸሰርና የብሉ ኤርትራ ድማ ናይ ግዜ ሕቶ እዩ እምበር ካብ ኤርትራ ቅጭፍ ክሲ ይክልወኩም ኤርትራ በብዙሕ ነገር እያ ትሓተኩም በብዙሕ ረቋሒታት በብዙሕ ነገር ዓብዪ ናይ ካሕሳ ፋይል ከም ዘለዋ ኤርትራ እዚ ኣብ ርእስኹም ክፀንሕ ክኽእል ኣሎ መዓስ እዩ ክመፀኩም ንፈልጦ ነገር የብልናን ግን እቲ ፋይል እቲ ኣብ ርእስኹም ከም ዘሎ አስተብዒልኩም ጽንዑ እስከ ስምዑ ማብዛኻ ጉዳይ ላይ ያው ግድቡን ሊያስቆም አይችልም ኦልሬዲ ተገምቷል። ግብጾች ሁለት ነገር ይፈልጋሉ። አንደኛ የውሃ አስተዳደር ጉዳይ ኢትዮጵያ ለግብጽ የአባይ ግድብ እንደ ውሃ ታንከር ሆኖ እንዲያገለግል ነው የሚፈልገው። ድርቅ ከመጣ እንዲለቅ፣ በሌላ ጊዜ ደግሞ ጎርፍ አደጋ ሲመጣ እንዲጠብቅ ነው። በአጭር ቃል ላሟን አንተ ታበላለህ፣ አንተ ታሳድጋለህ፣ አንተ ትጠብቃለህ፣ ወተቷን እኛ እንጠጣለን አይነት ነገር ነው ፍላጎታቸው። ሁለተኛው ደግሞ በቀጣይነት በአባይ ወንዝ ላይ እንዲሁም በገባር ወንዞች ላይ ምንም አይነት የእርሻ ስራዎች እንዳይሰሩና ሌሎች የልማት ግድቦች እንዳይገነቡ ማስተማመኛ ካልእ እንታዮም ዝብሉ ዘለው ግብፂ እንታይ ትደልላ ኣብዚ ጉዳይ እዚ ዶናልድ ትራምፕ ኣብ ጎኖም ሒዞም እንታዮም ካባና ዝደልዩ ንዝብል ሕቶ ወል ግብፃውያን ንኤርትራ ንኢትዮጵያ ከም ሓላዊ ዋርድያ ክትኮነሎም እዮም ዝደልዩ ዘለው እቲ ዋርድያ ድማ ነቲ ዲጋ መቆፃፀሪ ናይ ማይ ደርቂ ክኸውን ከሎ ኣብቲ ዲጋ ዘሎ ማይ ናብ ግብፂ ከም ዝስደድ እቲ ኒል ዓቕሚ ናይ ማዩ ከይጎድል ብርቱዕ ማይ ክኸውን ከሎ ድማ ክዓፁ ከም ዘሎ ስለዚ ብኻልእ ኣዘራርባ ኢሉ እታ ላም ጓሳናታ ንሕና ሓለውትናታ ንሕና እቲ ፃባን ስጋን ግን ዋናታቱ ግብፃውያን ክኾኑ እዚ እዮም ዝደልዩ ዘለው ነዚ ድማ ነዚ ጥራይ ኮኑ ዝሓቱና ዘለው ነቲ ዲጋ ክንሰርሕ ከለና
ብዙሕ ገንዘብ ከፊልና ዋጋ ዝኸፈናሉ እቲ ዲጋ ክስራሕ ከሎ ሽግር ስለ ዘጋጠመና ካሕሳ ክፈሉና ይብሉና ኣለዉ ይብሉ ኖርማል ኢትዮጵያውያን ተንበርኪኾም ፍቕ ኢሎም ንኽበኽዩ ውይ ንክብሉ ዝገብሮም ጉዳይ እዩ ግን ኢድኩም እያ ኢድኩም ምዃኑ ንብልፅግና እዚ ጉዳይ እዚ ንብልፅግና ኢዱ ምዃኑ ማንም ዝድንግፀሉ የለን ትማል ኣብ ግዜ ሽግሩ ደው ንዝበለሉ መንግስቲ ኤርትራ ሕቁ ብድሕሪ ኢዱ ካራ ሒዙ ፀኒሑ ንክቐትሎ ኢሉ ዝፈተኖ ስለ ዘይሰለጦ እምበር ንመንግስቲ ኤርትራን ንሃገር ኤርትራን ክቐትል ኢሉ ክኸዶ ዝቐነየ እታ ተንኮሉ ሓሊፋ ፀኒሓቶ ኣብዚ እዋን እዚ ድማ ከም ንሪኦ ዘለና እዚ ዘለናዮ መድረክ የርእየና ኣሎ ካልእ ህዝቢ ማሕራ ዝብልዎ ዘለዎ ድማ ንስማዕ አይግባል ናይናችን እንጨፍንና ይሄ ሁሉ ካልኩሌት አይግባል ለአማራ መሪ አንድ ጊዜ ለ20 ምናምን ዓመት ከትግራይ ለቀጣይ 20 ምናምን ዓመት ከኦሮሞ ከዛ ደግሞ ለቀጣይ 20 ምናምን ዓመት ከሶማሌ እየተመረጠን ነው የምንኖረው እኛን እንደሰው እጅ ግን የለንም ልብ የለንም ሐሞት የለንም ማሰብ የሚችል አእምሮ የለንም መሪ የመሆን ጭንቅላት የለንም እነሱን አንምራቸው እኛ ራሳችን መሪያችን እንዴት መምረጥ ከም ትሪእዎም ዘለኹም ህዝቢ ማሕራ ሒዞሞ ተንስኦም ዘለው ከውዝ ዕላማ ናይ ቃልስናቶም ንዓመታት ዘዝመፀ ህዝቢ ከመሓድረና ኣብቲ ሃገር ድማ ታሪኻዊ ብፅሒትን ታሪኻዊ ዓብ ሰረት ዘለና ኢትዮጵያ ትበሃል ባንዴራን ገለመሊያን እውን ምስ ማሕራ ቀረባ ምትእስሳር ዘለዎ ክነሱ እዚ ጉዳይ እዚ ንዓና ከመይ ገይሩ ያቢና ዘሎ ስለዚ ነዚ ከይገበርካ ኣምሓራይ ከይትድቅስ እዮም ዝብሉ ዘሎ ኦሮሞ ከመሓድረካ ተጋሩ ከመሓድሩኻ ካልኦት ተረኛታት ከመሓድሩኻ ንስኻ ግን ኣብ መማዕዶ ኮይንካ ከተቋምትን መጋበርያ ናቶም ክትከውን የብልካን ዝብል ሓያል ዝኾነ ተልእኾ መልእኽትን ቀስቃሲ ዝኾነ ዘረባን እዩ እዚ ካብቶም መራሕቲ ናይ ፋኖ ብብዝሒ ግዜ ዝስማዕ እዩ ስለዚ ዕላማ ናቶም ኣብዪ ኣሕመድ ገይሩ ብሽምግልና ገለ ገይሩ ክዓርቆም ዘይኮነ ተንስኦም ነታ መንበር ናቶ ኣልዮም ናምሓራ ብዝጠቅም መንገዲ ክገብርዎ ከም ዝኾኑ እዮም ዝደልዩ ዘለዉ ስለዚ እቲ ፋኖ ዝበሃል ሕብረት ፈጢርዎ ዘሎ ዋላ እኳ ብብልፅግናን ካድረታቱን ብዙሕ ፈተነታት የጋጥሞ እንተሎ እቲ ሒዝዎ ዘሎ መንገዲ እቲ እንኮ ከትሕኖ ዝኽእል መንገዲ ስለ ዝኾነ ነኺሱ ብኡ ክቕፅል ከም ዘለዎ እዮም ደጋጊሞም ዝነግርዎ ዘለዉ ስለዚ እዚ ሓድነት ተፈጢሩ ዘሎ ናይ ፋኖ ሓደ ኣገዳሲ እምነ ኩርናዕ ወይ እውን ኣገዳሲ ምንቅስቃስ ከም ዝኾነ ህዝቢ ኣምሓራ ድማ ኮይኑ ተሪፉ እታ ከተዕውቶ ትኽእል እዛ ናይ ፋኖ ሕብረት ምዃና ደጋጊሞም ይንገሮም ኣሎ እሳያታ ሕብረት ገይሮም ነቲ ፀላዮም ብሓደ ኮይኖም ተተቃሊሶም ጥራይም ክዕወትሉ ዝኽእሉ እንተዘየለ በብልጽግና ብዙሕ ድራማታት ፈኒሎም ከም ዘሎ እዩ ዝነገር የብሔራዊ ምክክሩን እንደ መሲህ የሚጠብቁ ሰዎች ያሳዝኑኛል። እኔም ተስፋ አድርጌ ብዙ ጠብቅ የነበረ ነገር ነው። አንዱ በሱ ጉዳይ የሚያሳዝነኝ ምንድን ነው? በብሔራዊ ምክክር መፍትሄ ይሰጣቸዋል ከተባሉ ጉዳዮች ይሄ ነበረ። ግን ከምክክሩ በፊት ውሳኔ ተሰጥቶበት ያው ግልጽ ባልሆነ መንገድ ውሳኔ ተሰጥቶበት አንዱ ተፈቅዶ ሌላው የተከለከለበት ነው። ስለዚህ አሁን በምክክር ምን እንደምታመጣ ባላውቅም፣ ነገር ግን ከምክክር በፊት ኦልሬዲ ብልጽግና የሚፈልገውን ነገር አስርጿል። ይሄ ደግሞ የሚፈጥረው ቁጭት ጥሩ ነው ብዬ አስባለሁ። ምክንያቱም ብዙ ጊዜ ፎር ግራንትድ የተወሰዱ ነገሮች በለጠ ብሓፈሻ እንታዮም ዝብሉ ዘለው እቲ ናይ ኣምሓራ ኣብ ብልፅግና ዘበግሶ ዘሎ ናይ ዲያሎግ ናይ ምምኽኻር መንገድ መዓዲ ዝብልዎ ዘለው ብፍጹም ህዝቢ ኣምሓራ ድሌታት ናቱን ብፍላይ ነቲ ቃልሲ ናይ ፋኖ ድማ ድሌታቱ ክተኣናግድ ዝኽእል ኣይኮነን መጋበርያ ናይ ብልፅግና ክኾኑ እዮም እምበር ኣብዪ ኣሕመድ ቅድሚ ሕጂ ግንቦት 7 ዶ ካልኦት ኩሎም ዕጡቃት ጉጅለ ምስ ኤርትራ በቐጥታ ብረት ዕጢቃቶም ዝነበረት እሞ ብኤርትራ ዝድገፉ ዝነበሩ ብድጋፍ ናይ ኤርትራ ወይ ብሽምግልና ናይ ኤርትራ ምስ ብልፅግና ወይ እውን ምስ ኣባ ዓሪቆም ክእትዎም ከለዉ ንመብዛሕቶም ኣጥፊእዎም እዩ። ስለዚ ኣብዚ እዋን እዚ ወላ እቶም ናይ ፋኖ መራሕቲ እውን ብቐጥታ ምስ ኤርትራ ንክሰርሑ እውን ስግኣት ክህልዎም ይኽእል እዩ። ምክንያቱ ኤርትራ እንድሕሪ ምስ ብልፅግና ኣይግበሩ ብናቶም ካልኩሌሽን ኤርትራን ኢትዮጵያን ተታዕሪቀን ንሕና ኸ ከምቲ ቅድሚ ሕጂ ተገዲድና እተው ዝተባሃልና ከምኡ ክንከውን ዲና ዝብል ካልኩሌሽን ክህልዎም ይኽእል እዩ። ስለዚ ወላ እኳ ምስ ኤርትራ ክሰርሑ እንተደለዩ ሙሉእ ብሙሉእ ኣብ ትሕቲ ኤርትራ ክኾኑ ግን ድልውነት ክህልዎም ከም ዘይክእል እውን ብናቶም መንገዲ ክትርዳእሎም ትኽእል ኢኻ። ብሓፈሻ እቲ ሽምግልና ኣብዪ ኣሕመድ ዝደልዮ ብረቶም ኣውሪዶም ሲቪል ኮይኖም ንሱ ከም ድሌቱ ኣብ ልዕሊ ማሽካዕላል ንክፃወት እምበር ሲሪየስ ዝኾነ ፖለቲካል ሪፎርም ገይሩ ንዓታቶም ኣብ ፖለቲካዊ ኮንቨርሴሽንስ ዩቲዩብ ፖለቲካዊ ቦታታት ሂብዎም ነቲ ንሳቶም ዝደልይዎ ዘሎ ሕልምታት ከተግብር ድሌት ዘለዎ ኣይኮነን፣ ድልውነት ዘለዎ ኣይኮነን፣ ሸውሃት ዘለዎ ኣይኮነን። ስለዚ እታ ንፋኖ ዶ ንገለ ዶ ኮንቨርሴሽንስ ክንገብር ኣለና ዶ ዝብላ
بعلامة زتكمل لها مخنياتو تليان عتم نا IMF ديو نزي كوب 27 دي قال انقد قال خبر كله سلام جبر سلازبلو سلام يقبر على لغه نخبل ناي سلام ب ناي ديالوج قال جبر يبلو حراي زبلا ابي احمد كله حراي ام رجع جبر حراي نتا غير ما يسرقا مالت ስለዚህ نتوم ማህበረሰብ ዓለም በከመይ ይሕዞም ይፈልጥ ታዝበልዋ من ኤርትራ ኮር የክብል ቀኒው ቻይና ተጠንቃው ዝትብለ ዘላም ዘሎተ ሰላሚና እንደለ ኻይብል ንጽባይቱ ስለዚህ ወላ ሓንቲ ስክፍታ ዘይብሉ መትከል ዘይብሉ ፖለቲካ ስለዝኽተል ዘሎ ነዚ ኣሚንካ ተኸዶ ጉዕዞ ብዋጋ ናይ ነፍስ ኸጥራዩ ጀነራል ብርሃነ ነጋሽ ወድ መድህን ኣብ ልሳን ህወሓት ወይን ቀሪቡ ኣብ ዝሃቦ ቃለ መጠየቅ ኣቀዲሙ ዘልዓለ ጉዳይ መንግስቲ ኢትዮጵያ ትግራይ ናይ ምጥፋእ ድሌቱ ኣይተቀየረን ዝብል እዩ ኩነታት ስለዘይመቸው ወንበር ትግራይ ንምጥፋእ ድሌቱ ሕዝውን ኣሎ ዝበለ ኮይኑ እቲ ዘይምቹ ኩነታት ውሽጣውን ደጋውን እዩ ኢሉ ኣብ ዝሕዚ እዋን ኣሎ ዝበለው ጥንካረ ህዝቢ ትግራይ ንዳግማይ ወራር ምቹ ኣይኮነን ኢሉ ካብ ወፃኢ ግና ካሊእ ምኽንያት የቀመጠን እቲ ናይ ውግእ ወይ ናይ ወራር ድሌት ተወዲእ ማለት ኣይኮነን ውዕል ፕሪቶሪያ ተግባራዊ ክሳብ ዘይገበረ ዝነበሮ ከምቲ ናይ መጀመርያ ድሌቱ ህዝቢ ትግራይ ናይ ምጥፋእ ሕልሚ ነይሩ ሕዚ እዚ ሕልሚ እዚ ጠጠው ኢሉ ማለት ኣይኮነን ዝተፈላለየ ስልትታት ክጥቀም ከሎ እዚ ኣባኩ ቐሚጡ እዩ እዚ ኣሎ ከም ዘለዎ እዩ እንተመችይዎ ኣብዚ ጣዕመ እዋን ተወራር ናይ ምክያድን በኃይሊ እንደገና ትግራይ ወጥካ ትግራይ ናይ ምጥፋእ ድሌት ተወሲዱ ህዝቢ ተመዛቢሉ ስቂሉ ኣየርን ክብልውን ተሰሚዓሎም መሬቱ ተወሲዱስ ህዝቡ ተፋናቀሉስ ስቂሉ ደቂሱ ክነብር ይኽእል እዩ ዝብል ኣተሓስባ እንተልዩ ጌጋ እዩ ነበር ይኽእል ናይ ባዕሉ መፍትሕ ክገብር ከም ዝኽእልስ ምንም ዘጠራጥር ኣይኮነን ቅድሚ ዝኸፍአ ን ኤርትራን ይካየድ ዘሎ ርክብ ህዝብን ህዝቢ እዩ ዝብል ሽም ዝተዋሃበ ኮይኑ እዚ ጽምዶ ብዘይ ሰኸፈት ክቅጽል ይግባእ ኢሉ እቲ ርክብ ህዝብን ህዝቢ ይበሃል እምበር ብዕሊ ብክልቲኡ ወገን ዘለው ናይ ፕሮፓጋንዳ ሰባት ዝሳተፍሉ እዩ እዚ ትሪእዎ ዘለኹም ጀነራል ወዲ መድህን ይበሃል ዝቦ ዘሎ ዘረባ ድማ ኣዝዩ ኣገዳሲ ነይሩ ብፍላይ ብዛዕባ ጽምዶ ዝበላ መንግስቲ ኢትዮጵያ ድማ እቲ ርክብ ወታደራዊ ክብል ይኸስስ እዩ ወዲ መድህን ኣብ ቃለ መጠይቁ እቲ ዘሎ ርክብ ናብ ስርዓት ዝውድቕ ምሕዝነት ክዓቢ ብዘይ ሰኸፈት ክስራሕ ኣለዎ ኢሉ ተኾነ ህዝብን ህዝብን ድዩ ዘሎ ክሳሕ ዝርክብ ዋላ ውድብ መንግስትን ውድብ ንውድብ እንተዝግበር እውን ሞራል የብሎም ናትኮ ፈራርሑና ክዛረብዎ እውን ምሕፈር እዩ ክሓፍሩ ነይርዎም ንሕና ንጋደልና ዘለና ተጋደልቲ ኢና ተጋደልቲ ድማ ምዋጣጽኦና ርኢና ምስ ዝመሰለና ክንሓብር ግቡእ እዩ ምክንያቱም ዘይ ትጽምዶ ስትራቴጂክ ጽምዶ ኣሎ ስትራቴጂያዊ ራእያን ዕላማን ዘለና ንጻመደሉ ንተሓባበረሉ ምትሕባር ማለት እንዴት ትጽምዶ እንብሎ ታክቲካል ድማ ንግዚያዊ ነስርዓት ንውዳእ ወይ ዝተወሰነ ስጉምትን መኻድ ተወሰነ ደገፍ ንምግባር ስልታዊ ምሕዝነት እውን ኣሎ ኩሎም እዚኦም ክንጥቀመሎም ኢና ኩሎም እዚኦም ምጥቃም ድማ ትክክለኛ እዩ ኣብ ኩናት ትግራይ ሰራዊት ኤርትራ ተዓዲሙ ብሓፈሻ ከም ንሪኦ ዘለና እቲ መርገፂ ብዛዕባ ጉዳይ ናይ ጽምዶ ብዙሕ ተሓላለኸ ዘረባ እንዲና ንሰምዕ ብፍላይ እቲ ሚድያ ናይ ትግራይ ብዙሕ ድራማታት ዘለዎ ስለ ዝኾነ እቲ ፖለቲካዊ ኣካይዳ ብፍላይ ብወገን ትግራይ ብወገን ኤርትራ ዝኾነ ዝተቐየረ ብዛዕባ ጽምዶ ከም ዘየለ ርግፅ ኮይኑ ብወገን ትግራይ ግን ኣበይ ኣለዉ እንታይ እቲ ሌተስት ኩነታት ናቶም ንኽትፈልጥ ክብድ ዝበለ ካብቶም መርሕነት ወይ እውን ካብቶም ዓበይቲ ጀነራላትን መራሕቲ ናይ ህወሓትን እንድሕር ደይ ወፅዩ ሳብሳቶም ዘይተዛረቡ እቲ ካልእ ኣብ ሚድያታት ወፅዩ ትዛረብ ናቶም ከቢድ እዩ ኣብ ከመይ ኩነታት ኣሎ በሚድያ ደረጃ ኣብቲ ፓብሊክ ዲስኮርስ ኣብቲ ፓብሊክ ብዝወፅእ ሓበሬታ ንክትዕቅኖ ካልእ ኣብዚ ሓንቲ ዘረባ ለንቀነ ዝብልዋ ዘለው እቲ ሓበሬታ ካበይ ረኽብዎ እንደ ሚሳይላት ናብ ዶባት ኢትዮጵያ ከም ዝፀጋግዕ
ኤርትራ ዘመናዊ ሚሳይላት ናብ ዶባት ኢትዮጵያ ከም ዝጸጋግዐ ተሰሚዑሎም እታ ንተዋጋእቲ አንጻር መንግስቲ ኢትዮጵያ ዝኾኑ ሓይልታት ክልል አምሓራ ፋኖ ብምድጋፍ ብወገን 4 ኪሎም እትኽሰስ ዘላ ኤርትራ ንኩናት ሙሉእ ዘይጉድል ምድላዋ ትገብር ከም ዘላም እናተሓበረ እዩ ዘሎ በዚ ድማ ሰራዊት ኤርትራ ዘመናዊ S10M ዝተሰመየም ፀረ ነፈርቲ ስራሓት ሩስያ ሚሳይል ምስ ኢትዮጵያ ናብ ዘዋስንዋ ከባቢታት ዶባት ግንባር ቡሬ ከተጋዓዝ ከም ዝቐነይትዮም ምንጭታት ሓበሬታ ካብ ተኸባበር ጋዲፆም እተን ዘመናዊ ሚሳይላት ዝተገጠመለን ዓበይቲ ተሽከርከርቲ 9A35 ከሙን 9M37 ምዕቡል ስርዓት መከላኸሊ ፀረ ነፈርቲ ዘካተተ ከም ዝኾነዮም እቶም ፍልፍላት ሓበሬታ ገሊፆም ዘሎም ብተወሳኺ ድማ አጋር ሰራዊት ሓዊሱም ብርክት ዝበላ ድሩዓት መኻይንን ታንክታትን ኣብ ግንባር ዓሰብ ይጠናኸራ ከም ዘለዎም እቶም መሰኻኽር ዓይን ገሊፆም ብተዛማዲ ዜና ኤርትራ ነቲ መንግስቲ ኢትዮጵያ ኤርትራ ናብቶም ኣብ ክልል አምሓራ ዝንቀሳቐሱ ዕጡቃት ሓይልታት ፋኖም ብመንገዲ ህወሓት ወታደራዊ ኣጽዋር ብምቕባል ዘቕረበ ክሲ ሓሶት እዩ ክትብል ከም ዝነፀጎተ ዝፍለጥ እዩ መንግስቲ ኢትዮጵያ ነቲ ክጅምሮ ዝደሉ ዘሎ ኩናት ንመመሳመሲ ከም ምኽንያት ዘቕርቦ ዘሎ እዩ ክብል ሚኒስትር ዜና ኤርትራ የማነ ገብረ መስቀል ገሊፆም ኣብ ዝሓለፉ ዝወፀ መግለፂ ኣብ ዝሓለፉ መዓልታት ዝወፀ መግለፂ ፌደራል ፖሊስ ኢትዮጵያ ከም ዘመልክቶም ምስ ውሽጣውያን ጉጅለታት ታሪክ ከም ትሪእዎ ዘለኹም ከምዚ ናይ ዲፈንስ ናይ ኤርትራ ብዙሕ ግዜ ሓበሬታ ይወፅእ እዩ እቲ ምንጭታት ናቱ ኤግዛክትሊ ክትፈልጦ ይትኽእል ኢኻ ኣብ ሶሻል ሚድያ እውን ከምኡ ኮለል ከብሉ ቀኒዮም እዮም ሓያለ ዝኾነ ብዛዕባ ናይ ኤርትራ ዲፈንስ ኬፓቢሊቲ ዝብል ቪድዮታት ክወፅእ ቀኒ እዩ ኩናትን ጎረ ኩናትን ክንሰምዕ ድሌት የብልናን ግን ሓደ ግዜ ድማ ዋላ ብዛዕባ ኤርትራ ሓሶት እውን ይኹን ምንቅስቃሳት ናይ ወታደራዊ ዓቕሚ ናይ ኤርትራ ዝገልፅ ሓበሬታ ክንሰምዕ ከለና ኣትሊስት ምዕቡል ኣፅዋር ኣሎ ገለ ዝብል ክትሰምዕ ከለካ ፅቡቅ እዩ ፅቡቅ ያነ ከም ሕማቕ ይርዮን የንሱ ስለምንታይ ከምኡ ይብሉ ኣለው እንታይ እቲ ኣጀንዳ ናቶም ስለምንታይ ከቡ ዘብሎም ዘሎ ካልእ ርእሲ ኮይኑ ኤርትራ ሓያል ወታደራዊ ቅልፅም ክህልዋ ዘይደሊ ኤርትራዊ የለን ኤርትራ ሓያል ወታደራዊ ዓቕሚ ክህልዋ ኣለዎ ሓያል ወታደራዊ ቴክኖሎጂካዊ ብቅዓት እውን ክህልዋ ኣለዎ ዓቕሚ ሰብ ጥራይ ዘይኮነ ናይ ኩናት ኣፍልጦ ዘለዎ ተመክሮ ዘለዎ ወታደር ጥራይ ዘይኮነ ቴክኖሎጂ ኮላይ ክህልዋ ኣለዎ ዝብል ርእቶ ዘለና ኢና ንሕና ስለዚ ከምዚታት ክንሰምዕ ከለና ንሓቅነቱ ንግዜ ክንገድፎ ንኽእል ኮይኑ ኤርትራ ከምኡ ዓይነት ኣፅዋር እንቀሳቂሳ ዝብል ዜና ከም ኣሉታይ ንሪኦን ኢና ስለዚ እንኳዕ ግርም ገበረት ንኩሉ ኩንነት ድልው ኮንካ ምፅናሕ ዝመስልዎ ስለዘየለ ያ whatever it is ሓቅነቱ ካልእ ግዜ ንገድፎ ኢና ግን ብዛዕባ ኤርትራ ድማ ብዙሕ ተጋራጫዊ ሓበሬታታት ይወፅእ ኣሎ ከም ንፈልጦ ኮይኑ ኣብዚ እውን እንታይ ዝብል ኣውፂኦም ነይሮም ሪኢኹም ኢኹም ብዛዕባ ረጂም ቸንጅ ናይ ኤርትራ ዶ ገለ ዶ ዝብል እዚ ማይክ ሮብን ዝፀሓፎ ነይሩ ኣምባሳደር ኤምባሲ ናይ ኤርትራ ኣብ ኣሜሪካ ድማ ቅልጡፍ ዝኾነ መልሲ ኣብ ብሰንኪ እዚ ናይ ኣካዳሚ ዶ ገለ ዶ እናተባህሉ ዝግበር ዘሎ ብፍላይ ረጂም ቸንጅ ዶ ናብ ኤርትራ ዘተኮረ ዝግበር ዘሎ ንዕኡ ዝምልከት ፅቡቅ ዝኾነ መልሲ ኩሉ እቲ ንኤርትራ ዝግበር ድማ ካቴጎሪካሊ ሪጀክት ከም ትገብሮ እዮም ዝብሉ ዘለው እዚ ኸ እንታይ ዘርእየካ ቀዳማይ ነገር ንዝግብኦ ክብሪ ምሃብ ኣገዳሲ ዝኾነ ይኹን ኣርቲክል ካብ ኣሜሪካ ዝወፅእ ንኤርትራ ንመንግስቲ ኤርትራ ዝውንጅል እንተኮይኑ ኤምባሲ ናይ ኤርትራ ኣብ ኣሜሪካ ቅልጡፍ ዝኾነ መልሲ ይዝብ እዚ ናይ ብሓቂ ዝድነቕ ስራሕ እዩ ዝኾነ ኣርቲክል ንኤርትራ ዝውንጅል እንተመፅኡ ኤምባሲ ናይ ኤርትራ ቅልጡፍ ዝኾነ መልሲ ዝህብ ዓቕሚ ዘለዎ ኣብ ኣሜሪካ እዚ ድማ ሓደ ከም ኤርትራዊ ዝሕብነናን ዘሐጉሰና ነገር እዩ ምክንያቱ ስቕኢልካ ምርኣይ ማለት ንሚድያ ገለገለ ክፋል ናይ ሕብረተሰብ ከም ሓቂ ንክኣምኑ ኢኻ ትገብር ዘላ ስለዚ ተቐላጢፍካ ብመግለፂ ድዩ ከምዚኣ ፕረስ ረሊስ ጌርካ ኣርቲክል ፅሕፍ ኣቢልካ ኣብኣ ከለካ ዲባንክ ትገብሮ ነቲ ጉዳይ እቲ ምንጪ ዜናታት ክጥቀሙ ከለዉ ሽዑ ነቲ ሓበሬታ ኣብ ብልፅግና ከም ዝከሲሱ ኤርትራ ግን ሙሉእ ብሙሉእ ነፂጋ ትሕሶት የላቶ ክበሃል ከሎ እዚ ኣብ ኮለቲ ዜና ኣድማዕነቱ ይስበር ስቕ እንድሕር ኢልካ ግን ካልኦት ምንጭታት ከም ሓቂ እውን ገይሮም መንግስቲ ኤርትራ ክምልስ ኣይደለየን ስለ ዝበሃል ንሱ ናብ ካልእ ድራማታት ይኸይድ ማለት እዩ ስለዚ ነዚ ኣብዚ ኮንቨርሴሽን ዝብል ዝወፀት ኣርቲክል peace purported to warn against a danger of war in the Horn of Africa ኩሉ ብዛዕባ ኤርትራ ኣብ ቀረ ኣፍሪቃ ኩናት መፅእ ኣሎ ኤርትራን ኢትዮጵያን ክዋጋእየን ዝብልዎ ዘለዎ እውን ዲባንክ ይገብርዎ ኣለዉ ብዓብዩ እዚኣ ስራሕ እዚኣ ኣነ ብዓብዪ ክብሪ ዝህባ ነገር እንተላ እዚኣ እያ ስለዚ ክብረት ይሃበልና ነዚ ኩነታት ቀልጢፎም ካልእ ኣጀንዳታት ከይተፈጥሮ ከሎ ቅልጥፍ ኢሎም ከምዚኣ ገይሮም መንግስቲ ኤምባሲ ሃገር ኤርትራ ኢሎም ዝህብዎ ዘለዉ እዚ ዓብ ኣድናቆት ኣለና ክብሪ ይሃብኩም ክንብሎም ንደሊ ዘይ ከምዚ እንታይ ንደሊ ካልእ
لنكني حنتي أقدر سيزر بالله زينا بريزنت ساسمن اسمعي أم ستة لزلاتني ህዝቢ ኢትዮጵያ ኩናት ደም አውጆም ኩውዱ በመንገዲ ሳምረ ደም ኩመጹ በትግራይ ገረም ደም ኩመጹ በናይ መንገዲ በጎጃም በጎንደር ዲ በሸዋን በወሎም ዲ በናይ ከባቢታቶም መጹ ዘግዜኻ አይተጥፈ ዛኸ ተቀሰልካ ጽናሑ ምናልባሽ ደጋጎም ኩማ ጽቦትያ ሰነፍ ነዳይ ፈራህ ስስዕ እዚ ሕማማት እዚ ዘለዎም ሰባት መጽኦም ነዚ ከባቢ ህውከት ክፈጥሩሉ ክፍቀደሎም ኣይግባእን ኣብ ናታቶም ማዕድን ናይ ቆይቁይ ማዕድን ናይ ሓሶት ማዕድን ናይ ምድንጋር ክንዕደም የብልናን ስራሕና ንገብር ክንክእል ኣለና ኩናት ተኣውጅልና ድሓን መዓልቲ ክንሪአና ንመፅና ንሕና ግን ኩናት ተኣውጅ መሰልና ናይ ምክልኻል ንዝኾነ ወገን ንሓተሉ ምክንያት የለን ከምዚ ዳ መሰለ ስንፍና ዝእዝዞ ስስዕን ፍርህን ደፍኦ ነዳይ ጠፍሻን ማለት ዝኸሰረ ከምዚ መፂኻ ዛረብ ዜና ናና ከማን ክተቕሶ ይብልን ክዛረበሉ ዘይብሉ ጉዳይ እዚ ኩናት ምስ መፀ ንሪአና ሓድሽ ነገር ኣይኮነን ንዓና ኣብ ኮሌጃት ከይድና ተማሃርናዮ ኩናት ኣይኮነን ብግብሪ ተማሂርናዮ ታሪክ ባዕሉ ዝምስክሮ ኣሎ كبزة ريواز لهم اتقداي ببلتقنا تفني زلو بروباغاندا نيرترا كابتي كتكدو تدل زلا قعزو كان كفاية بلون إيات بلدلا تزي اتمالغت انتايو بلتقنا كويناتو دالي اقرقري دالي كل نعوز ملكات نقراتي قبرالو ايرتراغن ازن كتبه بلا ناب معبالي كانت اكورك كنكلال لنا انا حنتي نكودا دراي دلني اقن ازي اب ديب ترابل زلو بلتقنا زقبرو زلو نقر رايوزي لوم زوصت زينا يزيا لنك انا نزل بلصقنا زبال بكل منقدي اب كويناتن ورا كويناتن زلو اتولد بانك زبالن IMF كلت يوم مليونات ገንዘብ حاجز يبملو ناو زنتاي مالتيو ني بلصقنا قال ነገር كغبرلهم حديتهم ملو سخا انتاي مالتيو نتعداغا كفتهم زلو ومالتيو IMF and World Bank ገንዘብ كبخ خلو privatization private investors أدلك وهابو مالو مالتيو سلازي لنكنتي Council of Ministers بحالنا إثيوبيا المينسترات تأكيبا مالتيو انتاي جيرون بلارو the decisions including أبيتو سانتات أم حلالي فونكم زلو has approved major wave of economic reforms أبيتي نايكو طباوي مخفات ويون سقومتات نقود طبا كغفت زخل جيرون كم زلو يزنا غرزلو هذا كابوم جير وورلوز بحال زلو the Council of Ministers approved amendment to the long-standing customs proclamation. Customs ማለት ኣታውሽቲ ሃገር ዘሎ ኩነታት ክፅገም ከም ዘሎ እዚ ሕጂ ኤርትራ ብቀዳማይ ኣገዳሲ ቴክኖሎጂካዊ ታሽሙ ገይራ ኢልና ነና ፅቡቅ እዩ እንታይ ይገብራል aim streamline producers blah blah ብሓፈሻ investment initiatives new regulation introduces reforms based tax and duty incentives ንኣብነት ሓደሽቲ investment performance based tax and duty incentives investment ናብቲ ሃገር ንክኣቱ ዓብይ ነገር ክገብር ከም ዘሎ ንሓደሽቲ ቢዝነስ ክኸፍቱ ዝደልዩ ዝብል ብዙሕ ፅቡቅ ነገር ንክገብር ዕድል ከፊቱሉ ይበሃል ኣሎ እዚ ድማ ብወቅዒ ብሚድያናቱ ይዝርግሖ ኣሎ ዓዱ ኣብ ቀልውላው ዘላ ኩናትን ዕግርግርን ዘለዎ ኣብ ውሽጡ ማለት እየ እሞኻ ኩሉ ዓይነት ሽግራት ዘለዎ ስለምንታይ ከምኡ ይገብር ኣሎ IMF ወርልድ ባንክ ይግድድ ኣሎ ኣነ ዝብል ዘለኹ ድማ ንሕና ኢና ነዚ ንደልዮ ኤርትራ እያ ትደልዮ ምክንያቱ ኤርትራ ውግእ የብላና ውሽጣ ካብ ብልፅግና ዝመፅእ ኩናት ድማ እዝና ይትሃብዎ ንበሃል ኣለና ስለዚ ኤርትራ ከምዚ እዚ ብልፅግና ዝገብሮ ዘሎ ፅቡቅ ነገራት እዩ ዝገብሮ ዘሎ ግን ሃገሩ ኣብ ምንታይ ኩነታት ኣለካ ንሪኢ ኣለና ስለዚ ንሕና ኤርትራውያን ድማ ከምኡ ዓይነት ምንቅስቃሳት እንተንገብር ንዓና ኣፀቢቑ መርባሓና ባህላ ያነ ካብ ብልፅግና ክቐድዕ ደልየ ኣይኮንኩን ንሱ ኣብ ዴንጀር ከሎ ኣብ ሓደጋ ከሎ ዝገብሮ ዘሎ ንሕና ኣብ ፅቡቅ ነገር ከለና ክንገብሮ ዘለና ኣሎ that's why ድማ ብዙሓት ኤርትራውያን ይፅሕፉ ኣለው ሓደ ሓየሎም ወዲ ኤሪ ዝብል እውን እንታይ ፅሒፍ ነይሩ ኤርትራ ብዙሕ ምሁራትን ዓቕሚ ዘለዎምን ኣብ ደገ ኣዝዮም ኣብ ኩሉ ዓውዲ ዓቕሚ ዘለዎም ናይ ኢንዱስትሪ ኢንጂነርስ ድዮም ኣብ ብኣይቲ ፕሮፌሽናልስ ድዮም ኣብ ብዙሕ ዓቕሚ ዘለዎም ኤርትራውያን ኣለዋ ስለዚ እዚኦም ዓቕምታት እዚኣቶም ኤርትራ any Eritrean entrepreneur who's willing and ready to invest should be welcomed without delay and job creation is an essential ስለዚ እንታይ እዮም ዝብሉ ዘለው ብዙሕ ከምዚ ዓይነት ፅሑፋት ኣብ ኤክስ ይወፅእ ኣሎ ኤርትራ
ነቶም ድልውነት ዘለዎም ዓቕሚ ዘለዎም ዌልካሚንግ ዝኾነ ሕግታት ከተውፅእ ክትክእል ኣለዋ ኣዋጃት ክትገብር ክትክእል ኣለዋ ዋላ 10 ሰባት ይእተው እቶም 10 ን10 ካልኦት ሰባት ክስሕቡ ይኽእሉ እቶም ኣትዮም ንዘለዉ ድማ በሚድያ ደረጃ ድጋፍ መሃብ ከምዚኦም ዘለዉ ኣብነታውያን ሰባት ኣለዉ ካብ ሓደ ካብ ስዊድን ተበጊሱ ከምዚ ኢሉ ይገብራሉ ናበልካ ድማ ኣብ ሚድያ ክወፅእ እንድሕር ክኢሉ ኤርትራ ነዚ ዘለዋ ውሽጣዊ ሰላም ርግኣትን ናብ ቁጠባዊ ሕምባቤ ክትቅይሮ ኣለዋ ምክንያቱ ሓደጋ ዘለዎም ሃገራት ሱዳን ሶማልያ ኢትዮጵያ ኩላቶም ኣብ ሓደጋ ዘለዉ ሃገራት እዮም ንሳቶም ከማን ናብ ቢዝነስ ገጾም ይኸዱ ኣለዉ ዋላ እኳ ከምዚ ኣብ ኢትዮጵያ ዘሎ ቅልውላው ዘሎ ሃገር ንዓ እቶ ኣነ ናይ ታክስ በነፊት ክበካየ ገለ እንተይልካ ኣነ ኩሉ ግዜ እንታይ ዝብል ሓደጋ ኣለዎ እዚ ሃገር እዚኣ ኢንቨስትመንት ናትካ ንሓደጋ ይቃላዕ እዩ ሃገርካ እንተኮይና ሃገርካ ግን ኤርትራ እንድሕር ኮይና ሃገርካ ኤርትራ እውን ኢትዮጵያ ክትወራዶ ገለዶ ዝበሃል ኣሎ ግን ሃገርካ እዩ ምናልባት ንሓዋሩ ክቕፅል ዝኽእል ሃገር ስለ ዝኾነ ዘለዎ ኩነታት እውን ተፀሚምካ ክትኣቱ ትኽእል ኢኻ ኣብዘይ ሃገርካ ግን ሕማቕ ፖለቲካ እናረኣኻ ክትኣቱ ዝለዓለ ሓደጋ እዩ ዘለካ ስለዚ ኣብ ዓድና ድማ መንግስቲ ኤርትራ ንዘለዎ መስራሓት መሊሱ ከቀላጥፍ መሊሱ ከበርትዕ መሊሱ ምትብባዕ ንክህብ ተስፋ ንገብር እዚኣ ጥራያ ንኽብል ዝደሊ ኤርትራ 2026 ካብቲ 2025 ዝገበረቶ ወፃኢ መንግስቲ ዝገብሮ ዘሎ ፕሮጀክታት ብዝመስሎ ይኸይድ ኣሎ ኣብቲ ንዲያስፖራ ዘሎ ጉዳይ ግን ዝያዳ ነቲ ዲያስፖራ ኣብቲ ውሽጢ ዓዲ ብኩሉ መንገዲ ኣበርክቶ ንክገብር ታርጌትድ ዝኾነ ስራሕ ክስራሕ እንተዝኽእል ንኤርትራ ብሉፅ ነገር መምፅእ ኣላ ባህላዊ ኣነ ንሕና ድማ ኩሉ ግዜ ነቲ መንግስቲ ዝገብሮ ዘሎ ፅቡቕ እናመጎስና እናደገፍናን ነቲ ክግበር ዝግቦ ካልእ መንግስቲ ኤርትራ እውን ከም ዘድሊ እናፈለጠ ዝርዮ ዘሎ ነዚ ነገር እዚ ድማ ኩሉ ግዜ ፃውዒትን ጎስጓስን ክንገብር ኢና በቲ ሓደ መዳይ ነቲ ዲያስፖራ ዘሎ ናብ ዓድኻ ገፅካ ተበገስ ሕሰብ ማለት መንግስቲ ኤርትራ ሎሚ ተበገስ ስለ ዝበለካ ሓፊልካ ክትከይድ ኣይትኽእልን ኢኻ ኩሉ ሰብ ፀገማት እውን ስለ ዘለዎ ግን ክዳሎ ከም ዘለዎ ናብ ሃገሩ እቲ ኩነታት ቅይር ምስ በለ ቀልጢፉ ምንቅስቃስ ክገብር ዝኽእል ዕድላት ክጥቀመሉ ዝኽእል ክትከውን ኣለካ ብግልና ኦርጋናይዝድ እውን ክንከውን ክንክእል ኣለና ሕብረት ክንፈጥር ክንክእል ኣለና ኣነ በዛ ንእሽተይ ዓቕመይ ኣብ ስዊዘርላንድ ናይ ፕሮፌሽናል ኔትወርክ ንፈጥር ኣለና ድሮ ኣብዚ ሃገር ኣመዝጊብናዮ ድሮ ምስ ኤምባሲ ተዘራሪብና ብዙሕ ነገራት ተገይሩሎም ምሁራት ኣብ ኩሉ ዓውዲ ዘሎ ኣብ ስዊዘርላንድ ዝቕመጡ ሓደ ኣገዳሲ ማሕበር ኣቑይምና ድሮ ስርሑ ጀሚሩ ኣሎ ስለዚ ከም ፕሮፌሽናል ደረጃ ኢንቮልቭድ ኮይና ብሓደ ንሓትሕድና ኣብዛ ዓዲ ከመይ ጌርና ፅልዋ ንገብር በቲ ሓደ ምናልባት ኣብቲ ናይ ኣብ ጀኔቫ ተኸይዱ ዝነበረ ኣኼባ ኣብ ቴሌቭዥን ርኢኹም ኣለኹም ኣብ ስክሪን እውን ይዘውር ነይሩ እቲ ናይ ኤርትራ ፕሮፌሽናልስ ኔትወርክ ኣብ ስዊዘርላንድ ቆይሙ ዘሎ እዚ ኣብ ግራስሩት ዝግበር ኮይኑ ብዓብዩ ድማ ናብ ኤርትራ ገፁ ዘቕንዕ ዓበይቲ ስራሓት ድማ ብተፈላለየ መንገዲ ንዝመፅእ ፕሮሞት ክንገብር ንህዝቢ ንኸነላሊ ተስፋ ንገብር ነቲ ማሕበርቲ እውን ብግድዩ ነቶም ኣብ ስልጣን ዘለዉ መራሕቲ ናይቲ ማሕበር ኣብ ካልእ ግዜ ኣምፂና እውን ንዘራርቦም ንኸውን ካልኦት ዝኳ ድሮ ኣብ በዓል ኣሜሪካ ነዊሕ ጉዕዞ ከይዱ ዘሎ እዩ ኣብ ኤርትራ ኣብ ስዊዘርላንድ ጉይና ኢና ንገብሮ ዘለና ግን ስቲል ኣብ ኩሉ ሃገራትን ኮሚኒቲ ወርክስ ክፍጠርን ክዓብን ክንሰርሕ ክንክእል ኣለና ከከባቢና ልዕሊ ኩሉ ግን ብግልና ብእኩብ ናብ ኤርትራ ገፅና ኣቕኒዕና ነዚ ሃገርና ካብ ዘላቶ ናብ ዝበለፀ ደረጃ ብቴክኖሎጂ ብቁጠባ ብቢዝነስ ብትምህርቲ ብኩሉ መንገዲ ንክትከይድ ነፍሲ ወከፍና ሃገርና ካባና ፅበዮ ነገር ኣለዋ እናበልና ናይ ሎማ ርሳብ ዝኩዴ ላይክ ምግባር ሼር ምግባር ይጠቕምን ሓሳብኩም ግደፍ እናበልኩ እዚኣ ገጥፈኩም ኩላትና ሓደ ልብን ሓሳብን ዘለና ዝተወሰድ ካብ ቀደም ባህልና ምሳኹም እዩ ዘሎ ትብልና